አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። እስኪ እንደንበል እስኪ ዘብል መዝደማ ምስምዑ ዘርአ ሓንቲ መሬት ሕድሕድ ክዋቕዑ ኣርዮስ ካብ ተፈጥሩ ስጋ ሰብ ዝበልዑ ካሮኦም ስሒሎም ሓዋም ካብ በስዑ ምፅኦታትም እኸሉስ በሪሎ ይሽዑ። እስኪ እንደንበል ኣክንዲንዛተ ብክቢ ከባቢ ጥምረት ህላወና ሓድነት ንዕቢ ድምና ክንፋሰስ ሕድሕት ክንቃትል ሞቱ ብሞቱ ሞቱ ኣበልቀ። እስኪ እንደንበል ስድራ ዶ ይኮና ስድራ ዶ ይኮና ደቂ ሓንቲ ክርዓት ዘርእቶም ንፁሓን ሓድጊ ናይ ሰማዕታት ዘንጊዕና ዶ ሓቀይ ክብርናን ባህልናን ናይ ቂም በቀል ኮይና ቀሽናን ዓለምና። እስኪ እንደንበል እቲ ሓዉ ብሓዉ ምስሞተ ልባም ንኸይዓርቕ ዓይኑ ዶዓመተ ሕልና ሃዲሙ ማዕሙቕ ምስ ተነቕተ ኣብ ሞት ዘሎ ህዝቢ ደሂሙ ምስሞተ ሽዑ ወየ በልኩ ወለደይ ተዘምተ። ሰላም ዝኸበርኩም ኤርትራውያንን ፈተውትን ኣብ ዝተፈላለየ ኩርናዓት ናይ ዓለም ኮንኩም ንመደባትና ብኢንተርነት ኣብ ዩቱብን ፌስቡክን ከምኡ ውን ኣብ ውሽጢ ኤርትራን ኣብ ኣፍሪካን ማእከላይ ምብራቕን ኣብ ዝተፈላለየ ኩርናዓት ናይ ዝዓለምን ብፈነወይ ኤርሳት ንመደባትና ትከታተሉ ዘለኹም ዝኸበረን ዝዓዘዘን ሰላምታና ይብዛሕኩም። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ውግእ ሓድሕድ ብካራ ዝብል እዩ። እዚ ከዓ መበገሲ እዚ ኣብ እስራኤል ተፈጢሩ ዝቐነየ ናዕብን ባእስን ህወስ ዝወሰደን ህወስ ዘቕሰለን ኣዝዩ ሓደገኛ ተርእዮ ኣብ ግምት ብምእታው ብዛዕባ እዚ ውግእ ሓድሕድ ዝምልከት ሕፅር ዝበለ ዘለና ርእቶን ዘለና ማሕዳን ለቦዋን ንደቅናን ኣሕዋትናን ከነመሓላልፍ በዛ ኣጋጣሚ እዚ ነዚ ኣርእስቲ እዚ መሪፀ ናባኹም የብሎ ኣለኹ። መጀመርታ ኣብዚ ዝቐነየ ናይ ዕግርግርን ባእሲ ብኸራ ምውጣጥን መጀመርታ ነቲ ግዳይ ሞት ኮይኑ ዘሎ ኪሮስ ተስፋ ሚካኤል መንግስቲ ሰማያት የዋርሶ ንቤተሰቡን ኣዕርኽቱን መጓዕዝቱን ከዓኒ ፅንዓት ይሃቦም ክብል ደሊ። ከምኡ ውን ኣብዚ ኣጋጣሚ እዚ ንዝተወግአ ዲያቆን ኣልኣዛር ፅንዓት ይሃቦ ቁስልኻ ከዓኒ ቁስሊ ከልቢ ይግበረልካ ሓዊኻ ትምስክርን ሓዊኻ ድማ ነዚ ኩሉ እዚ ተዘንትወሉን ይግበርካ። ከምኡ ውን ኣብዚ ስርሒት እዚ ተጠርጢሮም ኣብ ቀይዲ ኣትዮም ዘለዉ ገበነኛታት ዝበሃሉ ዘለዉ ብመጀመርታ ዕቑባይ እምባየ ኣብ ሕጊ ቀሪቡ ኣብ ቤት ፍርዲ ከም ዝወዓለ ኣብ ናይ ሎሚ ዜናታት ክፍኖ ውዒሉ ኣሎ። ካልእ ምስ ዕቑባይ እምባየ ዝተኣሳሰሩ ጥርጡራት እውን ልኡል ሰጊድ ተኽለ ኣስፋሃን መርሃዊ ገብረ መስቀልን እውን ኣብ ዝመፅእ ቀረባ ግዜ እቲ ኩነታቶም ተራእዩ ብሚድያ ክዝርጋሕ ትፅቢት ንገብር ኣለና። ብዝኾነ ሕማቅ ተረኺቡ ብፍላይ ኣብ እስራኤል ትነብሩ ዜጋታት ኤርትራ በዚ ዘጓነፈ ዘይንቡር ኩነታት ብጣዕሚ ሓዚናን ብዙሕ ሕማቅ ተሰሚዕናን ምዃኑ በዚ ኣጋጣሚ እዚ ክንገልፅ ንደሊ። ከምዚ ክገልፆ ፀንሐ ኮ እቲ ኩሉ ዝቀረበ እቲ ኩሉ ዝፀንሐ ሕንፍሽፍሽን ባእስን መበገሲኡ ምናልባት ውግእ ሓድሕድ እዩ። ካብ ውግእ ሓድሕድ ፈለየ ክሪኦ ኣይክእልኒ። ውግእ ሓድሕድ ኣብ ኤርትራውያን ሓደ ካብቲ ኣብ ታሪክ መዕፀው ዘይተገበረሉ ምዕራፍ ምንባሩ በዛ ኣጋጣሚ እዚ ክዝክር ደሊ። እዚ ዝቐነየ ብዙሕ ፈትሽና
ብዝተፈላለየ መንገዲ ክነረጋግፅ ኣብ ዝፃዓርናሉ ግዜ ምስ ብዙሓት ተራኺብና እዚ ግርጭት እዚ መበገሲኡ እንታይ ምዃኑን ስለምንታይ ኣብ ከምዚ ደረጃታት በፂሑ ስለምንታይ ኣብ ካራን ኣብ ሞትን በፂሑ እዚ ጉዳይ እዚ ኣፀቢካ ምምርማር ዘድልዮ ስለ ዝኾነ ዓቕምና ብዝፈቕዶ ምስ ብዙሓት ክንረኸብን ነዚ ጉዳይ እዚ ከዓ መዕለቢ ንምርካብ መሰረታዊ መፍትሒ ንምርካብ ከዓ ኣብ ቀፃሊ ምስ ብዙሓት ደለይቲ ፍትሕን ምስ ዝበዝሑ መራሕቲ ሃይማኖትን ዓበይቲ ዓድን ተመኻኺርና ሓደ መሰረታዊ መፍትሒ ዝግበረሉ ፃዕርታት ክንፅዕር ምዃንና በዚ ኣጋጣሚ እዚ ክገልፅ ይደሊ። ምናልባት ናይ እስራኤል ጉዳይ ሕጂ ኣብ ካራ በፂሑ ኣብ ሞት ዝሰማዕናሉ ሞት ናይ ኪሮስ ተስፋ ሚካኤል መቑሰልቲ ናይ ዲያቆን ኣልኣዛር ጥራይ ዘይኮነ ኣቐድም ኣቢሉ ብዙሕ ምስሓባት ክግበር ከም ዝፀንሐን ሞት እውን ቅድሚ ሕጂ ከም ዝነበረን ብደናጉላን ብኣዝዩ ዘስካሕክሕ ኩነታት ብኣዝዩ ጨካን ዝኾነ ኣርሜን ዝተሓወሶ ኣገባብ ክካየድ ከም ዝፀንሐ ክንከታተሎ ዝፀንሐና ጉዳይ እዩ። ኣብ ክንዲ ካብ ግዜ ናብ ግዜ መዕለቢ እናረኸበ ዝኸይድ ኣብ ክንዲ ንዝሓለፈ ጌጋታት ኣሪምካ ንዝመፅእ ዘሎ ግዜ ብሓባር ትጓዓዝ ኣብ ክሳድ እናፀንሐካ ክግበር ዝፀንሐ ምኽታርን እናሓተትካ ክግበር ዝፀንሐ ዳርባ እምኒ ሕጂ ናብ ካራ በፂሑ እዚ ናይ ካራ እዚ ከዓ እቲ ኣዚና እንኽንኖ ተግባር ምዃኑ በዚ ኣጋጣሚ እዚ ክገልፅ ደሊ። ምናልባት ካራ እታ ዝቐለለት ኣብ ክሽነኻ ሽጉርቲ ክትቅር ዘላ ፀኒሕካ ኣብ ኣኸላ ሓቢእካ ብካልስኻ ጌርካ ወሲድካ ሰብ ትቐትለላ መሳርሒት እያ። ምናልባት ሕጊ ስለ ዘሎ ሃገር ስለ ዝኾነ ፀጥታ ስለ ዘሎ ኣ እምበር እዞም ከምዚ ዓይነት ናይ ምቅትታል ድሌት ዘለዎም ናይ ደም ውሉፋት ሰባት ተደፋፊኦም ዝኣትውዎ ዘለዉ እንተዝከኣል ነይሩ ምናልባት ካላሽን ገዚኦም ጠያይት ገይሮም ሰብ መኸስተሩ እቲ ሞት ኣብ ክንዲ ሓደ ዓሰርተታት ኣማኢት ሞት እውን ምሰማዕናን ምርኤናን። እዚ ካብኡ ዝፍለ ኣገባብ ኣይኮነን። ካራ ሒዝካ ምውፃእን ካላሽን ገዚእካ ብካላሽን ጌርካ ሰብ ምቕታልን ፍልሊ የብሉን። እቲ ሓደ እዚ ዘለናየ ዘበን ምስቲ ኣብ ዓዲ ሕጊ ምህላዎም እቲ ብረት ገዚእካ ወይ ብረት ተሓንጊትካ ክትከይድ ፀላትካ ትቀትል ስለ ዘይፍቀድ ጥራይ እዩ። ንሕና ኤርትራውያን ከዓ ዕድል ናይ እዚ ወለዶ እዚ ኮይኑ እዚ ወለዶ እዚ ብከምዚ ዝኣመሰለ ታሪክ ክሓልፍ ከሎ ኣዝዩ ዘሰክፍን ብጣዕሚ ዘሰንብድን ኣዝዩ ከዓ ዘሕዝን ተሪኦ ምዃኑ በዚ ኣጋጣሚ እዚ ክገልፅ ይደሊ። ምክንያቱ ኣብ ናይ ኤርትራ ታሪክ እንድሕር መፂና ውጋ ሓድሕድ ነይሩ ዶ? ውጋ ሓድሕድ መዓስ ተጀሚሩ? ውጋ ሓድሕድ እንታይ ሳዕብናት ነይርዎ? ብከመይ ከተዓፅዩ ኢልና ኣፀቢቕና ንታሪክ ድሕሪ ተመሊስና ክንርእን መዛግብትና ክንገንፅልን የገድደና እዩ። ምናልባት ኣለና ሚድያ እቲ ቐንዲ ንሕና ተዓጢቕናሉ ዘለና ጉዳይ ኣብ ታሪክ ባህልን ፖለቲካ ኩነታት ናይ ኤርትራን ከባቢኣን ስለ ዝኾነ እቲ ታሪክ ናይ ቀደም ንወለዶታት ምሕላፍ ወለዶ ናይ ሎም ከዓ ታሪክ ዓጢቑ ሃገራውነቱ ዓቂቡ ንሃገሩን ንህዝቡን ሓራ ከውፅእ ኣብ ንገብሮ ዘለና ቃልሲ ብዛዕባ ውጋ ሓድሕድ ኣብ መንጎ ውድባት ዝነበረ ቅድሚ ንምስራት ብረታዊ ቃልሲ ኣብ 1940ታት 50ታት ዝነበረ ኣብ መንጎ ኤርትራውያን ምስሓባትን ካልእ ዝተፈላለየ ግርጭታትን እውን በቢግዜኡ ክንጠቕሶ ክንፍትን ኢና። እንተኾነ ግን እዚ ሎሚ ርእናዮ ዘለና ብኸራ ዝተኸያደ ውጋ ሓድሕድ መቐፀልታ ናይቲ ኣቐዲሙ ዝነበረ ውጋ ሓድሕድን ክሳብ ሕጂ እውን መዕፀው ዘይተገብረሉ ጉዳይ ምዃኑ በዚ ኣጋጣሚ እዚ ደጊመ ከዘኻኽር ይደሊ። ንሕና ኤርትራውያን ረብሓና ካብ ሰላም እዩ። ንሕና ኤርትራውያን ረብሓና ካብ ፍቕሪ እዩ። ንሕና ብዘይ ኣፈላላይ ናይ ኣውራጃን ሃይማኖትን፣ ብዘይ ኣፈላላይ ናይ ፆታ፣ ብዘይ ኣፈላላይ ናይ ደቂ መታሕትን ደቂ ኸበሳን ሓቢርና ኢድኒ ተተሓሒዝና እንተዳኸድና ጥራይና ሃገር ክንሃንፅ ንኽእል፣ መንእስያት ክንምልምል ንኽእል፣ ነቲ መጻኢ ዘሎ ወለዶታት ከኣኒ ውሕስነት ክንገብረሉ ንኽእል። ካብዚ ሓሊፉ ተሪፉ ግን ኣብ ደገ ወፂኻ ብዝተፈላለዩ ሰባት እናተደፋፋእካ ዝግበር ዘሎ ናይ ንሓትሕትካ ናይ ምቅትታል ረብሓና ወላ ሓንቲ ኣብዚ ንሪኦ ረብሓ የለን። ረብሓ ንፀላእቲ ጥራይ እዩ። ረብሓና ካብ ሰላም ስለ ዝኾነ ልቦና ኣዕቢኹም፣ እቶም ኣብ እስራኤል ዘለኹም
ብዝተፈላለየ መልክዕ ተሳሒብኩም ኣብ ደረጃ ዝበፂሕኩም ዘለኹም ናይ ብሓቂ እግዚኣብሔር ማጨሎቱ የውርደልኩም። ቅድሚ ኩሉ ክብሎ ዘለካ እንታይ እዩ? ሃገራዊ ዕርቂ ክግበር ስለ ዘለዎ ብዙሕ ግዜ እውን በዚ ሚድያ እዚ ስለ ዝተዛረብናሉን ብዙሕ ግዜ እውን ንዛረበሉን ንጉስጉሰሉን ዘለና ጉዳይ ስለ ዝኾነ ኣብ ቀረባ ግዜ ተስፋ ንገብር እዚ ናይ ሃገራዊ ዕርቂ ዘመተ ኣብ ሙሉእ ዓለም ዘለዉ ኤርትራውያን ክካየድን እዚ ሃገራዊ ዕርቂ እዚ ከዓ መሰረታዊ ዝኾነ ፍታሕ ከምፅእ ዘለና ትፅቢት ወሰን የብሉን። ሎሚ ምናልባት ንሳልሳይ ግዜ ኣቢለ ብዛዕባ እዚ ሃገራዊ ዕርቂ የቕርብ ኣለኹ። ኣብዝሓለፈ ግዜ ፀቂጦ ተዛረብ ኩሉ ጉዳይ እንድሕር ነይሩ ምናልባት ለባማት ምሁራት ናይ ብሓቂ ዓበይቲ ሰባት ቁም ነገር ዘለዎም ሰባት ነዚ ናይ ዕርቂ ዝበሃል ዘሎ ተበግሶ ወሲዶም ኣብ ሙሉእ ዓለም እንዳዘሩ ንኤርትራውያን ኣስላምን ክርስትያንን ንኩለን ደቂ ኣውራጃታት ንደቂ ተባዕትዮን ደቂ ኣንስትዮን ኢድ ንኢድ ኣተሓሒዞም ሰላም ሰላም ኣባሂሎም ይቕረቕረ ኣባሂሎም ንቅድሚት ገፅና ንኸደሉ መንገዲ ክፍጠር ዘለኒ ባህጊ ወሰን የብሉን። ክሳብ ሕጂ ተፀቢና ዝኾነ ዕሕሕ ዝብል ሰብ ዝኾነ ተበግሶ ዝወስድ ለባም ዝኾነ ከምዚ ክንገብር ኣለና ሕጂ ይኣኽለና ንሕና ንሓትሕድና ምቅትታል ኢሉ ዝብገስ ዝኾነ ይኹን ሓይልን ጉጅለን ውልቀ ሰብን ኣይተሰምዐን። ስለዚ ተስፋ ገብር ኣብዚ ዝመፅእ ዘሎ ዓመት እዚ ተበግሶ እዚ ምናልባት ብዝተፈላለዩ ደለይቲ ፍትሒ ክውሰድን ኣብ ሓፂር ግዜ ካእቲ ኣብ መንጎ ኤርትራውያን ዝፀንሐን ዘሎን ግርጭትን እቲ ግርጭት እናማዕበለ እናማዕበለ መፂኡ ከዓ ናብ ካራ በፂሑ ካብ ካራ እውን ናብ ካልእ ክሓልፍ ስለ ዝኽእል እዚ ጉዳይ እዚ ቁልጡፍ መዕለቢ ክግበረሉ ዘለና ተስፋን ፃውዒትን ደረት የብሉን። ምክንያቱ እዚ ኣብ ደገ ዝረአ ዘሎ ኣብ ዲያስፖራ ዝረአ ዘሎ ምስሕሓባት ብፍላይ ኣብ ሚድያ ተዋፊሮም ዘለዉ ሰባት ውልቀ ሰባት ዝግበር ዘሎ ምፍልላይን ናይ ኣውራጃን ናይ ካልእን ዝተፈላለየ ዘሎ ኣዝዩ ገበናዊ ዝኾነ ናይ ሚድያ ትካላት ዝገብርዎ ዘለዉ ቀሊል ኣይኮነን። ሚድያ ንህሰብ ከተዓርቕ፣ ሚድያ ሰላም ከውርዱ፣ ናይ ሚድያ ዝተፈላለዩ ኣብ ፌስቡክ ድዩ ኣብ ዩቱብ ኣብ ካልእ ዝተፈላለዩ ዘለዉ ናይ ሚድያ ሰባት ነቲ ወሪዱ ዘሎ ዓገብ ክብሉን ንኩሉ ብዘይኣድልዎ ርእቶ ክህብሉን ፍርዲ ከዓ ካብቲ ዘዝምልከቶ ወገን ክረክብ ከም ዘለዎ ፍታሕ ክረክብ ከም ዘለዎ ክፅዓር እዩ ዝግብኦ። ካብ ሓሊፍካ ተሪፍካ ግን ከምቲ ኣብዑር ዘረባ ለመዱ ኣርዕቶም ተቆሪኖም ከይከዱ ዝበሃል ምስላ እቲ ሚድያ ናይ ሎሚ ዝኾነ ዘርከበ ጥውቕ ኣቢሉ ኣብ ፌስቡክ ላይቭ ኣትዩ ከም ቃሕ ትበሎ ዛረብ፣ ጥውቕ ኣቢሉ ኣብ ዩቱብ ከም ቃሕ ትበሎ ይዛረብ መቋፃፀር ዘይብሉ ስለ ዝኾነ እንተኾነ ግን እቶም ኣብ ሚድያ ትነጥፉ ዘለኹም ዝተፈላለየ እዋናት ላይቭ እናኣተኹም ተቕርቦ ዘለኹም ጉዳይ ኣተዓራቕን መሃርን ክኸውን ዝግበር ዘሎ መሸንጎጋታት ኣዝዩ ኣሰካፍን ኣዝዩ ኣሸጋርን ምዃኑ በዚ ኣጋጣሚ እዚ ክሕብር ደሊ። ዘሎ ጉዳይ እዚ ካብዚ ሓለፈ ከምዚ ክጠቕሶ ፅንሐኩ ከም ትፈትሽናዮ እዚ ናይ ምቅትታል ብኻራ እንታይ ዓይነት ኢድ ኣለዎ ወይ እንታይ ትጠንቂ ኢልና ፈትሽና ክንምርምሮ ኣብ ዝጀመርናሉ ግዜ እዚ ኣውራጃዊ ጉዳይ ሓደ፣ ካልኣይ ሃይማኖታዊ ጉዳይ፣ ሳልሳይ እውን ምስኡ ተተሓሒዙ ዝኸይድ ናይ ዝተፈላለዩ ናይ ፖለቲካዊ ጉዳይ፣ ካብ ሰለስቲኡ ፅልዋ ዘይብሉ ዝኾነ ይኹን ባእሲ ክመፅእ ኣይክእልን እዩ። ሰባት ኣልዕል ኣቢሎም ክበኣሱ ኣይክእልን እዮም። ብሓንሳብ ኣብ ቤት ምግቢ ፀኒሖም፣ ብሓንሳብ ኣብ ፅርግያ ክኸዱ ፀኒሖም፣ ኣልዕል ኣቢሎም ክፀራረፉ ካብ ፀርፊ እንደገና ናብ ደንጎላ ክኣት፣ ካብ ደንጎላ እንደገና ናብ ካራ ክኣት፣ ካብ ካራ እውን ናብ ጥይት ክኣት ኣይከኣልን እዩ። ስለዚ እቲ ጠንቂ እንታይ ምዃኑ ነብሲ ወከፍ መረዳታ ክህልወና ክእል ይኸውን። ካብ ዘን ዝጠቀስክዎን ሰለስተ ወፃኢ ዝኾነ ይኹን ባእሲ ክመፅእ ኣይክእልን እዩ። ኣውራጃዊ፣ ፖለቲካዊ ወይ ሃይማኖታዊ ካብዚ ጉዳይ እዚ እቲ ሃይማኖት ዝበሃል ዘለውን ሕጂ ኣብ መንጎ ሃይማኖት ምስልምናን ክርስትናን ጥራይ ዘይኮነ ኣብ መንጎ ሃይማኖት ክርስትና ተፈጢሩ ዘሎ ሽግራትን ግርጭትን እውን ማዕለያ የብሉን። ብፍላይ ፍላይ ካብ ሃገር እስራኤል ተረኪቡ ዘሎ ብዛዕባ ናይ ሃይማኖታዊ ጉዳያት እቲ ሃይማኖት ንገዛርሱ ብፖለቲካ ስለ ዝተጎለበበ ፖለቲካዊ ትሕዝቶ ናሓዘ ከዓ ይኸይድ ስለ ዝነበረን ስለ ዘሎን ኣብ ቤተ ክርስቲያን ባእሲ ብመራኩስ ባእሲ ብፀናፅል ክስማዕ ከሎ ብጣዕሚ ዘሕፍር እዩ። ንኤርትራውያን ጥራይ ዘይኮነሲ ኣብ ሙሉእ ዓለም ዘለዉ ምእመናን ናይ ክርስትያን ዘሕፍር ተግባር እዩ። እዚ ኣዝዩ ካብቲ ዓገብ ክበሃሎ ዝግብኦ ጉዳይ እዩ።
ሃይማኖታዊ ጉዳያት ናይ ሃይማኖታዊ ጉዳያትም ጥራይ ክገብሩ፣ ናይ ቅዳሴ ጥራይ ክገብሩ፣ ናይ ፀናፅል ጥራይ ክገብሩ፣ ናይ ውዳሴ ማርያም ጥራይ ክንብቡ፣ እቲ ኩሉ ዘሎ ካልእ ፖለቲካዊ ጉዳይ ኣብ ደገ ገዲፎም ክኣት ኣዝዩ ኣገዳሲ እዩ። ኣብ ቤተ ክርስቲያን ቅዳሴ እናቐደስካ መዝሙር እናዘመርካ ፀናፅል ከበሮ እናሃርምካ እንተ ፖለቲካዊ ትሕዝቶ ምስ ሒዝካ ተኣት ኮንካ ግን ፖለቲካ ኩሉ ግዜ ሓደገኛ፣ ፖለቲካ ኩሉ ግዜ ፈንጂ እዩ። ፖለቲካ ኣብ ፅርግያ ጥራኹም ትገድፍዎ መራሕቲ ሃይማኖት ብፍላይ ምእመናን ብምሉኩም እንዳ ማርያም ኩኑ እንዳ መድህን ኣለም ኩኑ ዋ እንዳ ኣብነተክሎ ኩኑ ካልኦት ዘለኹም ኣብ እስራኤል ብምሉኩም ነቲ ፖለቲካዊ ጉዳይ ኣብ ደገ ገዲፍኩም እግርኩምን ኢትኩምን ተሓፂብኩም እተው ኣብቲ ቤት መቅደስ። ከምዚ ይግበር ስለዘየ ኣሎ እቲ ኣብ ደገ ትዛረብዎን ብደገ ተፀሊኹሞ ትመፁ ብኤርትራ ሒዝኩሞ ትመፁ ኩሉ እቲ ፖለቲካዊ ጉዳይ ምስቲ ቅዳሴ ምስቲ ዋዜማ ምስቲ ታቦት ሒዝኩሞ ትኣትዉ ኣለኹም። እቲ ታቦት ኣብ ውሽጡ ንፁህ ክኸውን ኣለዎ። ታቦት በጀካ ቅድስናን በጀካ ጥምቀትን በጀካ ዝተፈላለየ ናይ ቤት እግዚኣብሄርን ቃል እግዚኣብሄርን ኣብኡ ፖለቲካ ክዕገርግር ኣዝዩ ኣሸጋሪ ጉዳይ እዩ። እዚ ጉዳይ እዚ ከዓ ብከመይ እዩ ዝመፁ ዘሎ? ምናልባት ህዝቢ ኤርትራ ንሓድ ሕዱ ተፋቂሩ ክኸይድ እምበር ንሓድ ሕዱ ክፃላ እውን ኣይደልን እዩ። ክፃልእዎ ዝደልዩ ነዊሕ ግዜ ክሰርሕሉ ዝፀንሑ ኣብ ቤተ ክርስትያን ኣትዮም ፋሕብትን ከእትዉ ዝደልዩ ሰባት ስለ ዘለዉ እዩ። ኣብ መንእሰያት ወሪዶም ብኣውራጃ ክበታትኑ ዝደልዩ ሰባት ስለ ዘለዉ እዩ። ብሃይማኖታዊ መልክዕ ጥራይ ዘይኮነ ብኣውራጃዊ መልክዕ ክበታትንዎ ዝደልዩ ሰባት ስለ ዘለዉ ጥራይ እዩ። እዞም ሰባት እዚኣቶም ከዓ ካብ ቅድማት ሒዞም ክገብርዎ ዝፀንሑ ሕጂ እውን ደጋጊሞም ዝሰርሕዎ ዘለዉ ጉዳይ ስለዝኾነ ንሕና ልቢ ከነዕቢ ኣዝዩ እዋን ዝጠልቦ ዘሎ ጉዳይ እዩ። ረብሓና ካብ ሰላም እዩ፣ ረብሓና ካብ ሕውነት እዩ፣ ረብሓና ካብ ፍቅሪ እዩ። ሰብ ኳይና ከፍ ኢልና ንሕና ቅድሚ ሕጂ ዝተሰውኡ ውሒዶምና ድዮም ውሒዶምና ድዮም ንሕና 65,000 ዝኣክል መንእሰያት ከፍ ኢልና ካብ 1961 ክሳብ 1991 ውሒዶምና ድዮም እዚኦም እዚኦም ሓዳር ገይሮም ነይሮም ተዝኾኑ ወሊዶም ነይሮም ተዝኾኑ ደቆምን ደቂ ደቆምን ሓዊስካሲ ክንደይ መሃለና ንሕና ህዝቢ ኤርትራ ንዚ ስለምንታይ ክንሓስበሉ ዘይንክእል? ነፍሲ ወከፍ ስድራ ቤት 1 2 3 4 ደቂ 5 ደቂ ዝሰኣነት ስድራ ቤት እኳ ነይራ እያ። እታ ስድራ ቤት እታ ማሕበረኩም እታ ኮሚኒቲ ዓነያ እኳ እያ። ዝዓነዋ ማሕበረሰብ ዝዓነዋ ኮሚኒቲ እኳ እዩ ዘለና፣ ዝዓነዋ ስድራ ቤት ጥራይ ኣይኮነን። ነዚ ርኢኻ ኣብ ክንዲ ዝሓለፈ ኩሉ ኣስቆርቂርካ ናይቲ ዝወረደ ካክሳራ ናይቲ ዝወረደ ኩሉ ሞትን መጉዳእትን ኣብ ግምት ኣቲኻ ነቶም ዝሞቱ መንግስቲ ሰማያት ነቶም ቤተሰቦም ከዓኒ ፅንዓት ሃቦም ንሳቶም እዞም ሰማእታ እዚኦም ከዓ ጠሊ ይግደፍለና ሃገርና ራህዋ በቲ ደሞም ዝመፅእ በቲ ደሞም ከዓኒ እቲ ሃገርና ዝዕንብ ብግበሮ ኣብ ክንዲ ምባል ንሓትሕትካ ዘሎ ምውንጃልን ንሓትሕትካ ዘሎ ምቅትታልን ኣምንቲ ምንታይ እዩ? ኣምንቲ ምንታይ እዩ? ኣይከሰርናን ዲና ንሕና ኣብዚ ብ1998 ኢሳያስ ዝወልዖ ኩናት 45,000 ዝኣኽሉ በራውር መንእሰያት ቅጫዲኦም ዘይፀገቡ ናፍቆቶም ዘየውፁ ምስ ወፈሩ ዘይተመልሱ ኣይከፈልናን ዲና ንሕና ካብ ዓሰብ ጀሚርና ክሳብ ኦም ሓጀር ዝነበረ ኣብዚ ኩሉ ዶባት ዝተካየደ ኩናት ክንደይ ዝኣኽሉ መንእሰያት ክንደይ ዝኣኽለያ ንፅሓት መንእሰያት ኢና ከሲርና ንሕና ንሕና ኣይከሰርና እንዲና ብሞት ብመስዋእቲ ብመቕሰልቲ ብስንክልና ኤርትራ እኳ ሃብታም እያ ሃብታም እያ ብሞትን ብስንክልናን ብዝቆሰሉን ብዝተሰዱን ኤርትራ ቀዳመይት እያ። ከምዚ ደኣ መሰለ እናሃለዎ ከሎ እምበር ድሕረ ባይታናን ኩነታትናን ከምዚ ደኣ መሰለ እናሃለዎ ከሎ ሕጂ መሊስና ንሞት ክንናፍቕ ከመይ ዓይነት ፍጥረት እንታይ ዓይነት ኣተሓሳስባ ኣሎ? እቲ ስደት ነፍሲ ወከፍ ዝተሰደ ካብ 5 ዝተሰደዱ ሰባት ሓደ ወይ ክልተ ኣይሞቱናን ድዮም። እስኪ እዚ ኩሉ ባሕሪ እስከ ይመስክር፣ ሜዲትራንያን እስከ ትመስክር፣ ክንደይ ዝኣኽሉ ኤርትራውያን መንእሰያት እያ ውሒጣ ዘላ። ሲናይ እስከ ትመስክር፣ ክንደይ ዝኣኽሉ ኤርትራውያንም ተጠቢሖም ኮላሊቶም ተወሲዱ ተሸይጦም። ሊብያ እስከ ትመስክር፣ ካልኦት ዝተፈላለያ ኩርናዓት ናይ ከባቢና ዘለዋ እስከ ይመስክራ፣ ክንደይ ዝኣኽሉ ኤርትራውያን እዮም ጠፊኦም ዘለዉ። ክንደይ ዝኣኽሉ ኤርትራውያን መንእስያት እዮም ነቦኦምን ነዲኦምን ከይረኣዩ ከይፀገቡ ዝወፁ ክሓልፈልና ኢሎም ዝወፁ እናንባሃቁ ምስፁም ይከብዶም ምስፁም ጎረሮኦም ኣብ ባሕሪ ሜዲትራንያን ዝጠፍኡ 360 ናይ ላምፔዱዛ ውሒዶምና ድዮም።
بدحريهم كخندي من سيعتهم طفيهم كساب حجة خندي من سيعتهم طفو دلو انتاي داينا من احنا نزخول زي اب قمت اتينا هاقرنا طفيا هاقرنا ناي موت هابتاميا ناي قسلات هابتاميا ناي سدات نيهتات هابتاميا إلنا بكندن احنا نسكوركور نحزن اب سرقاتات وصيرها بسرقال بخارا كيركا كتب قاين بخارا كتكاتاتلن ازي عشقاريو سلازي من اسيات لب قبرو اوشتي خمز خبلو صنعكو خا اميليا زقبر زولو مصرافن مزللافن ازي نا هزبي ارترا بحلن نا هزبي ارترا دليتن ايكونن هزبي ارترا اوشت زولو تساقويتي زولو كزارة بايكيل نيو فنحنيح كبلا ايكيل نيو كبيد مسجد دل ابكسادو تساقيلو نهالو غلو ابكندي نحنا نتي ابكسادو زولو مسجد دل ابكساد نفسو كف ارتراو زولو ارعوت ابكند نور دلو እት አርዑት ገና ኣብ ክሳዱ ክፀንሕ ገና ተረጊፁ ክፀንሕ ኢና ንሕና ንባር ዝሰርሕ ዘለና ነፍሲ ወከፍ ሰብ እዚ ክርድኦ ዘለዎ ጉዳይ እዩ ካብዚ ሓሊፉ ተሪፉ ግን ሕጂ እቲ ኣብ ሚድያ ዝግበር ዘሎ ብፍላይ እቲ ሓደ መቋፃፀሪ ሕጊ ስለ ዘየለ ኣብ ሚድያ ሰብ ወፂኡ ጥቡቕ ኣቢሉ ኣብ ፌስቡክ ኣትዩ ላይቭ ኣትዩ ብኣውራጃን ብዓሌትን ብዝተፈላለየ ውንጀላታት ከይተረፈ ከረጋገፅካ ዝግበር ዘሎ ተፈላለየ ነቲ ህዝቢ ዘናቁት ንሓት ሕዱ ኣሸጋር እዩ ስለዚ ብምሉእኩም ኣብ እስራኤል ዘለኹም መንስያት ሓደራ ሕድሪ ሕድሪ ሰማይን ሕድሪ ምድርን ሕድሪ ጎረሮኹም ሕድሪ ናይቶም ዝተሰውኡ ኣያታትኩምን ኣሕዋትኩምን ንሓት ሕድኩም ፍቅርን ሰላምን ጌርኩም ክትከዱ ነቲ ኣብ ሚድያ ዝግበር ዘሎ ናይ ኩናት ምንቋት ነዚ ፀማም እዚ ንክትህብዎን ንሕና ከዓ ዓገብ ክንብሎ በቢ ዘለና ነዚ ዝግበር ዘሎ ንሓትሕትካ ኣሸጋሩ ጉዳይ እዩ ምክንያቱ ኣብ ሚድያ እንተ ብፍላጥ እንተይ ብዘይፍላጥ ኣብ ሚድያ ወፂኦም ዝፀረፉ ሰባት ኣለዉ እቲ ሓደ ኣውራጃ ነቲ ሓደ ኣውራጃ ይፍክረሉ እዚኦም ግን ውልቀ ሰባት እዮም ሓደ ወዲ ኣከሎ ግዛይ ኣብ ሚድያ ወፂኡ ኣንፃር ሓማሴን እንተፈከረ ሓማሴን ከንርአኩም ኢና ሓማሴን ከነጥፈአኩም ኢና መንግስቲ ናይ ኣከሎ ግዛይ ኢና ንምስርት ወይ ልክን ሓማሴን እንተበለ ይበል ኣበይ ክበፅሕ ንሪኦ እዚ መባእሲ ክኸውን ኣይክእልን እዩ ሓደ ወዲ ሓማስን እውን ኣብ ሚድያ ወፂኡ ወይልኹም ኣከሎ ግዛይ ትገብርዎ ዘለኹም ንሕና ከነሪአኩም ኢና ዝብል እንተሎ ከዓ ንነብሱ ጥራይ ወኪሉ ከምኡ ዝገብር እምበር ንኣውራጃ ሓማስን ወይ ንሓደ ወረዳ ወኪሉ ከምኡ ኣይገብርን እዩ ከምኡ እውን ብመንገዲ ናይ ኣውራጃ ሰራያ እውን ከምኡ እዚ ሓደ ካብቲ ኣብ ሚድያ ክእረም ዘለዎ ጉዳይ እዩ ነፍሲ ወከፍካ ንዕኩም ክትገጥፎ ኣለኩም ሓደ ፅባሕ ንጎቦ ናብ ፌስቡክ ኣትዩ እንድሕሪ ኣንፃር ሓደ ኣውራጃ እንድሕሪ ዓንገረር ክብል ውዒሉ ዋላ ሰሙን ዋላ ወርሒ እንድሕሪ ገይሩ ንዕኩም ክደፍዎ ዘምፅኦ ነገር የብሉን ዋላ ሓንቲ ሓደ ንኣከሎ ግዛ ይውክለ እንድሕሪ ኢሉ ኣይውክልኒ መን ወኪልዎ እዩ ሓደ ንሓማስን ሓደ ንኣውራጃ ሰርአ ወኪለ ዝብል እንድሕሪ ኮይኑ ዝወከሎ ሰብ የለን ንበይ ንሰብ ዓንገረር ክብል ክእል እዩ እቲ ኣነ ሓማሴና እየ ኣንፃር ሰራየ ተበግሰ ኣለኹ ኣነ ኣከሎ ግዛየ ኣንፃር ሓማሴን ተበግሰ ኣለኹ ኣነ ሓማሴና የ ኣንፃር ከምዚ ተበግሰ ኣለኹ ዝብል ብሓቂ ሓማሴናይ ድዩ ብሓቂ ኣከሎ ግዘታይ ድዩ ብሓቂ ሰረወታይ ድዩ መን ፈልጦ ኣይንፈልጦን ኢና ስለምንታይ ይኮ ከም ዝብል ዘሎ መን ኢሉ ይኽዎ ከም ዝብል ዘሎ መን እዩ ነዚ ሰብዚ ናይ ብሓቂ ከምዚ ዝኣመሰለ ተግባር ክገብር ከምዝኣመሰለ ስራሕ ፈላለየ ክሰርሕ ዚ መን ኢሉ ይኽዎ ኢልና እውን ክንሓስብ ኣዝዩ ኣገዳሲ እዩ ካብኡ ሓሊፉ ተሪፉ ምናልባት ኣብ ዝሓለፈ ግዜ ምጥርናፍ ናይ ኣውራጃታት ዝበሃል እውን ዝረበሉ ፀኒሑ 2-3 ዓመት ኮይኑ ኣውራጃ ብኣውራጃ እውን ናይ ምጥርናፍ ተበግሶታት ክውሰድ ፀኒሑ ኣውራጃ ሰራየ ሓደ ቤት ምክርጅ ኣውራጃ ሰራየ ናይ ሲቪክ ሶሳይቲ ዝበሃል ተመስሪቱ ናይ ኣውራጃ ኣከሎ ግዛይ እውን ከምኡ ናይ ሓማስን ብዙሕ ኣይፈልጥን እዚ ከምዚ ዝኣመሰለ ኣወዳድባ ከዓ ከምቲ ቅድም ዝነበረ ምናልባት ምትእኽኻብ ክግበር ይከኣል እዩ ሓደ ሓደ ንሓትሕትካ ናይ ምትሕጋስ ክግበር ይኽእል እዩ ናይ ዕላልን ፀወታን ናይ ፍቅርን ክግበር ይከኣል እዩ ካብኡ ሓሊፉ ግን ብኣውራጃ ዝስራሕ ፖለቲካ እንድሕርሊ ኮይኑ ነገር ተባላሽያ እያ እዚ ኣቐዲምና ተዛሪብናሉ ኣነ ቅድሚ 2 ዓመታት ሒዘ ዝዛረበሉ ዝነርኩ ጉዳይ እዩ ሕጂ ካ ልክዓብ ይመፅ ዘሎ እቲ ናይ ኣውራጃ ናይ ሲቪክ ማሕበራት ዝበሃል ዘሎ ብፍላይ ናይ ሰራየን ናይ ኣከሎ ግዛይን ማሕበራት ናይ ኣውራጃ ዝበሃል ዘሎ ፖለቲካዊ ጉዳይ ሒዙ እዩ ዘሎ ማንም እዚ ዝውሕዶ ሰብ ኣይኮነን እዚ ፖለቲካዊ ጉዳይ እዚ ከዓ ንሪኦ ኣለና ንዕዘበ ኣለና ኣበይ ገፁ ከይዳ ኣሎ እንታይ ዛረባ ኣሎ እንታይ ግበር ኣሎ ከዓ ንሪኦ ኣለና ስለዚ እዚ ንገዛ ርእሱ ዓገብ ዘድልየ ስለ ዝኮነ እቲ ምጥራፍ ናይ ኣውራጃ ናይ ምትሕቁቃፍን ናይ ፍቅርን ናይ ሰላምን ናይ ሓድሕዳዊ ምትሕጋዝን
ምናልባት ዕቁብ ይግበር እዩ ኣብ ዘሎ ናይ ዕቁብ ደቂ ዓዲ ይግበር እዩ ብሓደ ከባቢ ናይ ዝነብሩ ከባቢታት ዕቁብ ማሕበር ይግበር እዩ ናይ ደቂ ዓዲ ማሕበር እውን ኣሎ ተፈላለየ ቦታታት ናይ ምርዳእ ናይ ሓገዝ እዩ ኣብ ዓዲ ቤተክርስትያን ዝስራሕ እንተኮይኑ ቤት ትምህርቲ ዝስራሕ እንተኮይኑ ድኻታት ፅጉማት እንተለዉ ማይ ዝኣቱ እንተኮይኑ ኤሌክትሪክ ዝግበረሉ መስመራት ዝዝርግሓሉ እንድሕር ኮይኑ ገንዘብ ናይ ምውፃእ ጉዳይ እዩ ፖለቲካ ይብሉን ናይ ዓድታት ዝበሃል ኣብ ዝተፈላለየ ኣብ ኣሜሪካ ኣሎ ኣብኤሮፓ ኣሎ ዝተፈላለየ ሉ ኣብ በዓል ስዕድያ እውን ኣሎ ብዓዲ ዝግበር ምውድዳባትን ማሕበራትን ዕቁባትን ኣሎ ገንዘብ ይዋፃእ ንዓዲ ይለኣኽ ይኸይድ ካብኡ ሓሊፉ ግን ንዳዓብየ እንድሕር ኮይኑ ካብ ዓዲ ናብ ወረዳታት እንድሕር መፅእዩ ካብ ወረዳ ከዓ ናብ ሓደ ኣውራጃ እንድሕር መፅእ ግን እቲ መልክዕ ካብ ምትሕግጋዝን ምድጋፍን ናብ ፖለቲካዊ መንገዲ ገፁ ይኸይድ ከም ዘሎ ንሪኢ ኣለና ንሱ ስለ ዝኾነ ካ ሕጂቲ ብማዕደ ኮንካ ጭርጭር ዓበት ዝግበር ዘሎ ዳርባ እምኒ ኣብ መንጎ ኣውራጃታት ኣዝዩ ሓደገኛ እዩ መን ዝረብሕ ካብዚ ኢሳያስ ስለዚ ንሕና እቲ ኩሉ ትገብርዎ ዘለኹም ናይ ኣውራጃ ምፍልላይ ትገብርዎ ዘለኹም ብዝተፈላለየ መልክዕ ናይ ምብትታን ኣብ ሚድያ ከዓ ትፃወትሉ ዘለኹም ዝተፈላለየ ፈላላይ ዝኾነ ነገራት እዚ ኣዝዩ ኣሰካፊ ነገር ስለ ዝኾነ ብጀካ ሓደ ፀላኢ ካልእ ዝረብሓሉ ስለዘየ ለ ዓገብ ክንብለኩም ልቢ ግበሩ እቲ ልቢ ከዓ ነቲ ህዝቢ ዝጠቅም ስለ ዝኾነ ኣርሒኩም ክትሓስቡ ብፍላይ ፍላይ ሚድያ ተጠማት ስለ ዝኾነ 5,000 6,000 7,000 ሰብ ኣኪብካ ኣብ ላይፍ ወፂኢኻ ዝግበር ዘሎ ብዝተፈላለየ ንሪኦ ኣለና ኣበይ ገፅ ከይዳሎ እንታይ ፖለቲካዊ ዕላሙ እንታይ ኣንፈቱን ንሪኦ ስለ ዘለና እቲ ኩሉ ዝግበር ዘሎ ናይ ላይቭ ክትመሃሩሉን ክትምህሩሉን ዝተፈላለየ ንህዝቢ ኣኪብኩም ሓደ ኣዝዩ ኣገዳሲ ሃገራዊ ዝኾነ ህንፃ ክሰርሕሉ እንዳኣ እምበር ነቲ ሃገራዊ ህንፃ ክተፍርስሉ ፅቡቅ ኣይኮነን ስለዚ ኣብ ዝቕፅል ግዜ ምናልባት ብዛዕባ ዝውጋሓት ሕድ ንብሎ ዘለና እቲ ናይ ኤርትራ ጉዳይ ክዕድልና ስለ ዝኾነ እቲ ኣብ መንጎ ጀብሃን ሻዕብያን ዝነበረ ውጋሓት ሕድ ካብ 1970ታት ኣትሒዙ ክሳብ 1981 ዝነበረ ሰላማዊ መዕፀዊ ኣይተገብረሉን ሰላማዊ መዕፀው ስለ ዘይተገብረሉ ብድሕሪኡ እውን ድሕርና ፅነት ሓደ ሰላማዊ መዕለቢ ናይ ዕርቅን ዘተን ፍታሕ ወይ ጉዳይ ናይ ዝሓለፈ ጉዳይ ረሲዕካ ኣብ ሰላም ኢድን ኢድ ተታሒዝካ ናይ ምኻድ መንገዲ እውን ኣብ ግዜ ህግደፍ ስለ ዘይተገብረሉ ገና እቲ ናይ ውግዓት ሕድ ፈንጂታት መመሊሲ እዩ ትኮስ ኣሎ ስለዚ እዚ ፈንጂ እዚ መታንከካብ ዘለዎ ኣውፂኢና ንሓዋሩ ክንድርብን ክንጎሕፎን ሰላማዊ ዝኾነ ጉዕዞ ክነጓዓዝን በቢ ዘለና ኢድ ንኢድ ተታሒዝና ክንከይድ ሓደራ ደጊመ ንመዋቲ ኪሮስ ተስፋ ሚካኤል መንግስቲ ሰማያት ንኩሎም ስድራ ቤቱን ናይ ቀረባ ምቕርቡን ከዓ ፅንዓት ይሃቦም ጠሊ ይሕደግ ስለዚ ኩሉካ ብፍላይ ኣብ እስራኤል ዘለኹም መንእስያት ንሓትሕትኩም ተጫንዉ ብኣውራጃ ብሃይማኖት ብብሄር ብዝተፈላለየ ዝመፅእ ምፍላያት ረብሓ ነቲ ኣብ ስልጣን ዘሎ ኣብ ኤርትራ ንዑኡ ጥራይ እዩ ስለዚ ደጊመ ደጋጊመ ነዚ ኩሉ ክካየድ ዝፀንሐ ኣዝዩ ኣሰካፊ ጉዳይ ዓገብ ይኣክል።